ወርኩም ኣሕዋት፣ እንቋዕ ደሓን መጻኹም። ስመይ ኤደን ይበሃል። ሎማዓንቲ ከዓ ንእሽተይ ነገረይ ምሳኻ ከካፍለኩም ኢለ መጽየ ዘለኹ። ክትፈትዎ እዚ ቪድዮ ከዓ ተስፋ ይገብር። ብቐዳማይ ኣብቲ ሓደ ቻነለይ ሲ እዚ ናይ ፉት ማሳጅ ሰይዶምለይ ማለት እዩ። ኦኬ። ናይ ፉት ማሳጅ ሰይዶምለይ ረሲዐዮ ከይነገርኩኹም። ኣብቲ ሓደ ቻነል ጥራይ ገይረ፣ ኣብቲ ሓደ ቻነል ከዓ ደይትከታተሉኒ ብዙሓት ኣሕዋት ኣለኹም ማለት እዩ። ሶ ንዓኻትኩም ኢለ እዚኣ እንተ ደኣ ነዊሕ ሰዓታት ትሰርሑ ኮንኩም ኣብ ደገ ማለት እዩ። ምስ መጻኹም ገዛ ነዚኣ ብጣዕሚ ክትፈትዋ ኢኹም። ከርእየኩም እየ። ናይ ፉት ማሳጅ እያ ማለት እዩ። ኦኬ። ሶ እግርኻ ክልቲኡ ኣብ ዝተእትዎ ማለት ከምዚኣ ትብል። ክልቲኡ እግርኻ ተእትዎ። ድሓር ትውላዕ ምሽ ኣብዚ ኣጃስት ትገብራ። እዚ ዘሙቕ ኣለዎ ኣብዚ። እንደገና ተበርትዕዋ ትኽእሉ፣ ተዝሕልዋ ትኽእሉ። ጽቡቕ ጌራ ሕስይ ተብለካ። ብፍላይ እዞም ነዊሕ ሰዓታት ትሰርሑ ገለ ክትፈትዋ ኢኹም። ሶ ምሳኻትኩም ከካፍለኩም ስለ ዝደለኹ እየ፣ ስለ ዝፈተናያ ንሕና ማለት እዩ፣ ምስ ሰብኣየይ ማለት እዩ። እንደገና ከዓ እንተ ደኣ ረሲሕኩም እዚ ከዓኒ ከፊትኩም እዚ ኣውፂኹም ትሓፅብዎ ትኽእሉ ኢኹም። ቻርኔር ኣለዎ ኣብዚ። ክፍት ኣቢልኩም ኣውፂኹም ትሓፅብዎ። ኣነስ ናይ ብሓቂ እዚ ቅርጥማት ገለ ከዓ ስለ ዘለኒ ብጣዕሚ ፈትየያ ማለት እዩ። ሶ እዚኦም ኣሕዋተይ ሲ ክነግሮም ኢለ እየ። እሞ ናቶም ኢንፎርሜሽን ኣብዚ ዲስክሪፕሽን ባክስ ኣብኡ ክገድፈልኩም እየ። ኤቲክሲ እዮም ዝበሃሉ እቶም ካምፓኒ። ኩሉ ግዜ ምስኦም ዝሰርሕ፣ ሓድሽ ነገር ከውፅኡ ከለዉ ኩሉ ሻዕ እዮም ዝሰዱለይ። ሶ እዚኣ ሰይዶምለይ ሲ። ሓደ ሓደ ኣሕዋተይ እኳ ኣብቲ ሓደ ሪኢኹም ኣይኹም፣ ግን በቃ ኤሌክትሪክ ትገብረላ። በቃ ጽንሑ እስከ ክፍትናይ። ኦኬ። እሲ ወልዕያ ማለት እዩ። እጂ ኦልሬዲ ተሓስየካ ማለት እዩ። እግርኻ ተደሊኻ ትውስኸሉ፣ ሰዓታት ትውስኸሉ ክሳብ ያ ከምኡ ጌርካ ትገብር ማለት እዩ። ከርእየኩም ኢለ እየ ብዝኾነ። ብዝተረፈ እዚ ሰሙን እዚስ ብዙሕ ክሓስብ ቀንየ ማለት እዩ። ናይ ብሓቂ ሓደ ሓደ ነገርሲ ደሕስበካ ነገር ኣሎ። ንሱ ከዓኒ ባህላዊ ወራር ማለት እዩ። ባህላዊ ወራር ማለት እቲ ሓደ ሕብረተሰብ ናቱ እንዳገደፎ እንዳገደፎ ከይዱ እሞ ካልእ ሕብረተሰብ ኣብ ጥቕኡ ዘሎ ወሲዱ እቲ ናቱ ባህሊ እቲ ኩሉ ማለት እዩ ንዑ ጥቀመሉ፣ ዳሕራይ ናትና ይብለካ ማለት እዩ። ከምዚ ዝብል ተገደድኩ ከዓኒ ክዳን ሓበሻ ማለት እዩ። ንሕና ንኽደኖ ናይ ባህልና ናይ ዓድና ክዳንሲ ዳርጋ 450 ቀሪቡ ኣሎ ዋግኡ ማለት እዩ። ካብ 350 ክሳብ 450 ኮይኑ ኣበይ ዓዲ ተራእዩ ናይ ባህሊ ክዳንሲ ክንድኡ ዝኸብር? ቅድሚ 10 ዓመት፣ ሕጂ ኣነ ክምርዖ ከለኹ ማለት እዩ፣ ቅድሚ 19 ዓመት ሽዑ ብ80 ቅርሺ ጥልፊ ከመይ ዝበለ ኩታ ገዚእና ማለት እዩ ኣብዚ ኣሜሪካ። ሽዑ ኖርማል ነይሩ። ካብ 100 ቅርሺ ንላዕሊ ኣይትኸፍልን ኢኻ ነይርካ። 100 ቅርሺ ከማን ብዙሕ እዩ። ዶላር 100 ቅርሺ ከተምጽእስ ክንደይ ሰዓት ክትሰርሕ ኣለካ? ሕሰብዎ እሞ። ሕጂ ዝተረኣኽዎ ሲ ጨው ዘይብሉ ምሽ ኣለካ። ሓደ ክዳን ክትገዝእ ደሊኻ ንጥምቀት ንገለስ፣ ዎ፣ 350 ይብሉኻ፣ 400 ይብሉኻ። ካበይ ከምጽኦ ዝሰ? ካበይ ኣምጺኡ ክንድኡ ገዚኡ ክኽደን? ድዋላ እቲ ባህሊ ስጥፋእ። ሕጂ እንታይ ኮይኑ እቲ ሰብ ናብ ሽፎን ኣቢሉ ማለት እዩ። ሲ ሽፎን እንዳተኸደነ እቲ ሰብ እቲ ናቱ ባህሊ እንዳጠፍአ ከይድ፣ ሽፎን ተኸዳናይ ኮይኑ ተርፍ። ንምንታይ? ስለ ካብ ዓቕሙ ንላዕሊ ስለ ዝኾኖ። ሕጂ ንኣብነት ናይ ቻይና ማለት እዩ፣ ከምዚ ናይሎን ድመስል እዚ መሳቕል ናይ ጥልፍና ዲዛይን ኣብቲ ናቶም ናይሎን ገይሮም ይሸጥዎ ኣሎ። ጽንሕ ኢሎም ከዓ ንዓና ከምኡ ይሸጡልና፣ ንዕኦም ከዓ ጡጥ ገይሮም ሰሪሖም ከዓ ንሃናዮ ክብሉና እዩ። ናይ ብሓቂ እየ ብእውነት። በጃኻትኩም እዚኦም ናይ ቻይና ክዳን ገለ ኣይትግዝእዎ። ንባእሰሉ፣ ነቲ ናህና ባህልስ ከነድሕኖስ ንባእሰሉ። እቲ ሓደ ሰፋየ ኣብዚ ዩቱብ እየ ከማን ርእዮ ይብል ነይሩ፣ ድገዝአሉ ስኢኑ። ሰፊዩ ድሸጦስ ድገዝአሉ ስኢኑ ናይ ሓበሻ ክዳን። ሰብሲ ነቲ ናይ ቻይና ነቲ ፌክ ንዕኡ ገዝእ። ንምንታይ ከምኡ ኮይኑ ሰብ ካበይ ከምጽእ ኣሎ? ከምቲ ኣምጽኡ፣ 400 ዶላር ሲ ክንደይ ማለት እዩ ብዓድና? ክንደይ ኣሽሓት ሂቡ እዩ ክገዝእ ሰብ? ኣሽሓት፣ ኣበይ ዓዲ ተራእዩ ኣሽሓት ሂብካ ገዛ ክዳንካ ትገዝእ? ዋላ እቲ ኣቢ ጀዲድ ሕጂ ቅድሚ ሕጂ 70 ቅርሺ 80 ቅርሺ ንረኽቦ ነርና፣ ሕጂ ትረኽቦን ኢኻ ኣቢ ጀዲድ። ናይ ብሓቂ ኣነስ ናይ ብሓቂ ተሰሚዕኒ። ተረእኻ ከዓ ወርቅኻ ክንዲ ገለ ኩትሻ ከዓ ኣርቲፊሻል። ኣበይ ኣሎ እቲ ባህሊ? ኩሉ ከማን እቲ ናህና እቲ ዲዛይን ኣጥፊኦም ከማን ካልእ ዓይነት ሰርሕዎ ኣለዉ ሕጂ። እቲ ዲዛይን ተቐይሩ። እቲ ኦሪጂናል እቲ ጎባጉብ ገለመለ ገለ ዝነበረ ኩሉ እንዳጠፍአ ከይድ ኣሎ። ናይ ብሓቂ ቁናኖና። ቁናኖና ንሕናስ ብምንታይ ኢና ንፍለጥ? ብክዳንና፣ ብቁናኖና ንፍለጥ ማለት እዩ ኩላህና። ዋላ ሕጂ ንኣብነት ትግረ ተኮይኑ ናቱ ኣከዳድና ኣለዎ፣ ናቱ ቋናንና ኣለዎ። ብኡ ፍለጥ ማለት እዩ፣ መፍለጢ እዩ። እቶም ካልኦት ከዓ ከምኡ፣ ንሕና ከዓ ከምኡ ማለት እዩ። ሕጂ ተሪእኻዮ ቁናኖና ማንም ይቁኖኖ። ቁናኖና ስርዓትን ባህልን ኣለዎ። ቆልዑት ጋመ ቁነና። ሰበይቲ ምስ ተምርዓወት ሕኛ ትገብር ትጅምር፣ ኣልባሶ ትቁነን ትጅምር። ኣበይ ከይዱ እዚ ወግዒ? ሕጂ ብቐዳማይ ስእሊ ርኢ ነይረ፣ ጻዕዱ ተቆኒነን ገለ፣ ጥልፊ ተኸዲነን ገለ። ናይ ብሓቂ፣ ናይ ብሓቂ እዩ ተሰሚዕኒ ዘሎ። ናይ ብሓቂ እየ ብእውነት። ሕጂ ንሕና ከኣ ኣብዚ ዘለናስ ክንከላኸለሉ ኣለና። ከይጠፋእና ከለና ማለት እዩ። ይጠፋእ ኣሎ ኩሉ ናህና። ናህና ስፔሻል ናህናስ ይጠፋእ ኣሎ። እንተ ደኣ ሓደ ካብ ካልእ ዓዲ ኣብ ጎረቤት ድዩ ገለ ናተይ ባህሊ ተኸዲንዎ ዝኸይድ ኮይኑ፣ ኣነ ከኣ ክኸፍል ደይክእል ተኾይነ፣ ከምቲ ናተይ ከሎስ ክኸፍሎ ደይክእል ኮይነ፣ እቲ ጎረቤተይ ደሎ ተኸዲንዎ ንሱ እዩ ዝወስዶ። ጽባሕ ንጎ ናተይ እዩ ክብለኒ። ሕጅስ በጃኻትኩም ንሕሰበሉ ኩላህና ማለት እዩ። እቲ ሽፎን ጽቡቕ እዩ፣ እቲ ሽፎን ንኽትሪኦ ግን፣ እቲያ ባህልና እታ ጡጥ ኩታ ኢና ንኽደን ንሕና። ባዕለን ፈቲለን እየን ዓባያታትና ዝሰርሖ ነይረን። ሕጅስ እዚ ባህሊ እዚ ይመለስ፣ እቲኤን ፈቲልክን ትኽእላ መሃራና፣ ዋላ ኣብዚ ዩቱብ ኮንክን፣ ዋላ ገለ ነገር፣ ዋላ ፓትሪዮን ዝበሃል ኣሎ ኣብ ዩቱብ። ብሰልዲ ከፊሉ ዝርእየካ ሰብ፣ ዋላ ከምኡ ግበራ። ትኽእላ ተኾንክን ፈቲልክን ንጠፍእ ኣለና። ባህልና ጠፍእ ኣሎ። ሕጂ ንኣብነት ደቅና ንሕና ገዚእና ኣምጺእና ተኸደኑ ተደሊናዮም፣ እሶምሲ፣ "ኦ፣ እዚኣ ናይ ኣቦይ ባህሉ" ኢሎም ከይዶም ገዚኦም ክኽደኑ ይክእሉን እዮም። እንተ ደኣ ክገዝአሎም ደልየ ደቀይ እንተ ደኣ 400 ቅርሺ ኢሎምንስ፣ ዋ፣ ካበይ ከምጸሎም? ኩላና ማለት እዩ። ንፈልጣ እንዲና እዚኣ ስደትስ እንታይ ዶ ኣለዋ እዛ ስደት? ናይ ብሓቂ ተሰሚዑኒ። ናይሎንሲ ነቲ መሳቕልናስ ኣብ ናይሎን ገይሮም ክሸጡ። እቲ ናይሎንሲ ንእሽተይ ዘይቲ ተተንኪፋካስ ኣይትኸይድን እያ ባያ ጥቃዕ ትብል። ልምጽምጽ ድብል፣ እዚ ኩሉ ነብስኻ ዝጥበቕበቕ ድብል በቃ። እንደገና ንሕና ኸኣ ድዩ ማለት ከይጠፍእ ምእንቲ እቲ ናይ ባህልና ኸኣ ኣነ ንባዕለይሲ ግዜ የብለይን ኣይገብርን እየ፣ ግን ናይ ብሓቂ ክስማዓኒ ጀሚሩ። ምኽንያቱ ካልእ ዓሌታት ክኽደንዎን ክቑነናን እርኢ ኣለኹ። እቶም ተቖኒኖም ዘይፈልጡ ንሕና እንዲና፣ ትግርኛ ዶ ኣይኮናን ቁኑናት? ናህና ዶ ኣይኮነን? ባህልና ዶ ኣይኮነን? መን ይቑነን ኣሎ ሕጂ ትርእይዎ ዶ ኣለኹም? ጽባሕ ንግሆ ኸኣ ናህና ይብሉና። ሕጂ ብዝተኻእለና መጠንሲ እቲ ባህልናስ ንዓቅቦ። You know፣ ጽባሕ ንግሆስ ኣይንረኽቦን ኢና። ክሳዕ ሕጂ እኮ ኢና ኣጽኒሕና። እዚ ኩሉ ክንደይ ጸገም የሕሊፉ ህዝብና፣ በዓል ኣዴታትና፣ you know፣ ክሳዕ ሕጂ ኣጽኒሕና ኣለና እኮ። ሕጂ ንሕና ኸኣ ከምቲ ናታተን ከኣ ነዞም ደቅና ንሕሰበሉ። እምበር 400 ኢሉኒ ሓደ ሸቃጢ ኪድ ኢለ 400 ሂበ ተገዚኤሲ፣ በቃ ብኸምኡ እዩ ክሸጦስ። ሽዑ ኸ እቲ ክኸፍል ደይክእል ከ፣ ስለ ክኸፍል ደይክእልሲ ከይዱስ ሽፎን ተኸዲኑ ክውዕል ኣለዎ ኣብ መርዓ? ኣብ መርዓ እኮ እዩ ሰብ ሽፎን ተኸዲኑ ዝኸይደሉ። ይኽደን ዶ ነይሩ እዩ ሽፎን ሰብ ቅድሚ ሕጂ? ምጽሟቕ ገለ ክኸውን ከሎ ሽፎን ገለ ትኽደን። ጽምቋ ገለ ክኸውን ከሎ። ኣዘርዋይዝ ካልእ ግዜ ኩሉ ሰብ ኣብቲ በዓል ክኸውን ከሎ ጽቡቕ ኩታ፣ ጥልፊ፣ ከመይ ዝበለ you know፣ እዩ ድኽደን ነይሩ ሰብ። ሕጂ ግን ካበይ ከምጸሉ? 400 ቅርሺ ንናይ ባህለይ ክዳንስ ኣበይ ዓዲ እዩ ተራእዩ? ኣይ ናይ ቻይና እዩ 400 ሂቡ ክዳኑ ገዚኡ ዝኽደን። ናይ ባህሉ ክዳን። ድዋላ ንዓና ክርእዩና ከለውስ ዶላር ሳይን እዮም ዝርእዩ። ኣዲሲ ዩጋንዳ ከይዳ ነይራ ቅድሚ ቁሩብ ዓመታት፣ ሓፍተይ ኣላ ሕንኡ። ሕጂስ ድኳን ምስ ከድናስ ጽቡቕ ዋጋ ክሸጥዎ ጸኒሖምስ ንዓና ምስ ረኣዩስ ዕጽፊ ኢሎምና ዋጋ ትብለካ። እንታይ ዲና ንሕና ካብ ሰልዲ ዲና ተሰሪሕና? ሶ ንሕና ከዓ ክንበኣስ ኣለና፣ ክንበኣሶም ኣለና። ኖ፣ 400 ቅርሺ ሂብና ባህልና ኣይንገዝእን ኢና። እዚ ባህልና ካብ 200 ቅርሺ ከማን ክበዝሕ የብሉ። እቲ ኣሎ ዝተባህለ ኩታ ተኮይኑ ብኢድ ዝተሰርሐ። ብዝተረፈ ከምቲ ናይ ቀደሙ ሪዝናብል ገይሮም ይሽጡልና። ሶ ክንክደኖ ምእንቲ ባህልና። በር መን እዩ 350 400 እንዳኸፈለ ክኽደን ባህሉ? ኣነስ I never heard። ዋላ ህንዲ ዋላ ዝኾኑ 400 ቅርሺ ኖ። ዋላ ኣፍሪቃ ክንድኡ ሂቦም ኣይገዝእዎን እዮም ክዳውንቶም። ሕጂ ሲ ንሕናስ እቲኣ ናይ ኣቦታትና ከነትርፋ ተኮይና፣ ከነድሕና ተኮይና፣ ብሓቂ እየ ዝብለኩም ዘለኹ፣ ክንበኣስ ኣለና። ከምዚ ገይሩ እዩ ዝጠፍእ ሕብረተሰብ። ሕብረተሰብ ብከምዚ እዩ ዝጠፍእ። ትርኣ ናተይ እንዳወሰዱ ቁናኖ ወይ ክዳነይ እንዳወሰዱ፣ ኦ፣ ጽባሕ ንጎ ናተይ፣ እዋ፣ ናህና እንዲ ንሕና እንዲና ከምዚ ንኽደን ነርና ብለኒ። ኣነ ስለ ኣፎርድ ክገብሮ ስለ ዘይክእል ከዓ፣ ሳእኒ ምኽዳኑ ከዓ በቃ ይተርፈኒ፣ ብኡ ገይሩ ጠፍእ። ምስ ደቀይ ይጠፍእ ማለት እዩ ኣብ ስደት። ክቡራት ኣሕዋት፣ እዚኣስ ንሕሰበላ ኩላትና ብሓቂ። እንታይ ኢና ክንገብር፣ እንታይ ክንገብር ኣለና ኩላትኩም ማለት እዩ። ጎስጉስሉ እዚ ነገር፣ ዓቢ ነገር እዩ። ከይጠፋእና ከለና። ብዝተረፈ እዚኣ ነይራ ናይ ሎሚ። I'm sorry። ብጣዕሚ ተሰሚዑኒ ማለት እዩ። ብቐዳማይ ምስ ረኣኹስ ሓንቲ ንእሽተይ ቆልዓ ጽብቕቲ ቁንንቲ ማለት እዩ። ተቆኒና ወርቂ ጎባጉብ ገለ ገለ ገይረን፣ ጥልፊ ገለ ገይረን ስኢለንኣ ማለት እዩ። ኣብ ታሕቲ ግን ብሄራ ግን ትግርኛ ኣይኮነን ዝብል ነይሩ፣ ካሊእ እዩ ዝብል ነይሩ። I don't wanna say it። እዛ ቆልዓ ብሄራ ክትርእዩ ተደሊኹም ኣብቲ ጉግል ወፂኣ ትብላ፣ ጉግል ግበርዎ። ተረዲእኩም ኣሎ። ሶ ኣሕዋተይ ማዕረይ እዚኣስ ንሕሰበላ ኩላህና ማለት እዩ። ትፈልጡኒ ኢኹም፣ ኣነ ኣብ ከምዚ ምዝራብ ገለ ይፈቱን እየ። ሕጂ ግን ናይ ብሓቂ ተወዲእኒ። 300 400 ንሓደ ክዳን፣ ክዳን ናይ ዓድና፣ ናይ ሃገርካ ክዳን ክትክደንሲ ዋጋ ክንድዚ ክትከፍል ኣለካ። ካብ ምንታይ እዩ መፂኡ ዝኹሉ? እዚ ስስዐ እዩ። ስስዐ እዩ። ንሕና ኢና ኸ ጠጠው ከነብሎ ንኽእል። ከይገዛእና ስቕ ንብል። ከይገዛእና ስቕ ንብል። ኖ፣ እቲ ዋጋኣ ናብ ኖርማል ዋጋ ምለስዎ፣ ከም ሰብ ንገዝኦ። እንተዘይኮይኑ ሰለስተ ኣርባዕተ ዕፅፊ ሂብና ኣይንገዝእን ኢና ኢልና ክንበኣስ ክንክእል ኣለና ንሕና ማለት እዩ። ብዝተረፈ ክቡራት ኣሕዋት፣ እዚኣ ነይራ ናይ ሎሚ። ሶሪ ረቢሸኩም። ናይዛ ፉት መሳጅ ከዓኒ ናቶም ኢንፎርሜሽን ኣብዚ ክስታይ ክገብረልኩም እየ፣ ኣብዚ ናይ ኮመንት ኣብኡ ክገብረልኩም እየ እሞ ክትርእይዋ ማለት እዩ። ስፔሻሊ እዚኦም ትደኽሙ ማለት እዩ፣ ነዊሕ ሰዓታት ትሰርሑ ክትፈትዋ ኢኹም። ናይ ብሓቂ ቴራፒያ ማለት እዩ፣ ኣብ ገዛ ስለ ድፈተኽዋ ኣነ እየ ማለት እዩ። ካብ ድረዘን እግረይ ገለ ትብሎ ደቅኻ ገለ፣ እዚኣ ግን ትርስ ተብለካ ባዕላ ማለት እዩ። ብዝተረፈ እዚኣ ነይራ። ኣብ ዝመጽእ ክሳዕ ዝርእየኩም ደሓን ቀንዩ፣ የቐንየለይ። እዚ ከዓኒ ኩላህና ንዘራረበሉ ማለት እዩ። ኣብዚ ኮመንት ኮይና እንታይ ክንገብር ይሕሸና፣ ከመይ ጌርና ባህልና ክነትርፎ ንኽእል? ይጠፍእ ኣሎ፣ ከይጠፍአ ከሎ ነድሕኖ ባህልና ማለት እዩ። ከምኡ ክብለኩም ኢለ እሞ ደሓን ቀንዩ። ርሑስ ቀዳመ ሰንበት ከዓ።